ሰላም ክቡራንን ክቡራትን እዚ TEC ስፖርት እዩ ሰብስክራይብ ለገበርኩም ሰብስክራይብ ናገበርኩም ኪዶ ሕጂ ዳይና ፕሮግራም ምድብ ድልድል አውሮፓ ቻምፒየንስ ሊግ ሎማንቲ ዕላዊ ኾይንሎ በዚ መሰረት መራሒት ጋንታ ፕሪሚየር ሊግ እንግሊዝ ጋንታ አርሰናል ምስ ጋንታ ባየር ሊቨርኩሰን ጋንታ ስፖርቲንግ ሊዝበን ምስ ጋንታ ቦዴ ግሊምት ጋንታ ቶተንሃም ምስ ጋንታ አትሌቲኮ ማድሪድ በተመሳሳሊ መራሒት ላሊጋ ጋንታ ባርሴሎና ምስ ኒውካስትል መራሒት ሊግ ጀርመን ጋንታ ባየር ሙኒክ ምስ ጋንታ አትላንታ ጋንታ ሪያል ማድሪድ ምስ ጋንታ ማንቸስተር ሲቲ ጋንታ ሊቨርፑል ምስ ጋንታ ጋላታሳራይ ጋንታ ቸልሲ ድማ ምስ መራሒት ፈረንሳይ ሊግ ዝኾነት ጋንታ PSG ክራኸባየን ኮኸብ ተፃወተ ዓለምና ዝኾነ ሊዮኔል ሜሲ ኣብዚ ሰሙን ክልተ መነጋገሪ ኢንተርቪዋት ሂቡሎ መሲ ኣብ ቃለ መሕተት ከም ዝሓበሮ ትምህርቲ ዘይምምሃሩ ከም ዘናስሖን ብፍላይ ቋንቋ እንግሊዝኛ ዘይምኽኣሉ ጽልዋ ከም ዝገበረሉን ሓቢሩ እዩ መሲ ምስ ዓበይትን ፍሉጣት ሰባትን ክራኸብ ከለኹ እንግሊዝኛ ክናገር ብዘይምኽኣለይ ኣዝየ እየ ዝሓፍርን ዝስከፍን ንኡ ኢለ እየ ድማ ንደቀይ ቋንቋ እንግሊዝኛ ክመሃሩ ለይትን ቀትርን ዝፅዕረሎም ኢሉ እዩ በተመሳሳሊ ዜና ድማ ሜሲ ብዛዕባ ዜግነቱ እንትሕተት መጀመርያ ኣብ ላማሲያ ምስ መጻኹ ስፔናውያን ንኣይ ተጫወቲ ጋንታ ሃገረ ስፔን ክገብሩኒ ጽዒሮም ነይሮም ኣነ ግን ካብ ቦነስ አይረስ ኣርጀንቲና ዝተረኸብኩ ስለልነበርኩ ንጥያቄኦም ውድቅ ክገብሮ ክኢለ እየ ኢሉ እዩ መሲ ኮትዲቫራዊ ናይ ክንፈ ተጫዋታይ ጋንታ ማንቸስተር ዩናይትድ አማድ ዲያሎ ሎማዓንቲ ሓዱሽ መዘራረቢ ዛዕባ ሂቡሎ አማድ ኣብ ዘረብኡ ኮኸብ ፕሪሚየር ሊግ ተጫወቲ ዓዲ እንግሊዝ ብናተይ ኣረኣያ ክርስቲያኖ ሮናልዶን ቴሪ ሄንሪን ዋይኒ ሮንን በቀደም ሰዓብ ካብ ቀዳማይ እስካብ ሳልሳይ ይሰርዖም ኢሉ እዩ አማድ ዲያሎ ኣብ አፍሪካ ድማ እንትሕተት ዲደር ድሮግባ ሳሙኤል ኢቶን ያያ ቱሬን ካብ ቀዳማይ እስካብ ሳልሳይ ይሰርዖም ተጫወቲ ምዃኖም ሓቢሩ እዩ አማድ ዲያሎ ተጫዋቲ ጋንታ ማንቸስተር ዩናይትድ አንድሬ ኦናና ልቃሕ ካብ ዝኸደሉ ጋንታ ተመሊሱ ኣብ ማንቸስተር ዩናይትድ ቀዋሚ ክኾን ከም ዝደሊ ሓቢሩሎ አንድሬ ኦናና ንቦታይ ክቃለስየ ቀዳማይ ተመራፂ ጋንታ ማንቸስተር ዩናይትድ ድማ ክኸውን ተኽእሎ ኣለኒ ክብል ተሰሚዑሎ ሎማዓንቲ ጋንታ ማንቸስተር ዩናይትድ ኣብ ገጾም ኣብ ዘብፅዎ ሓበሬታ ድማ ንአንድሬ ኦናና ናይ ምሻጥ ሓሳብ እምበር ቀዋሚ ናይ ምግባር ሓሳብ ከም ዘይብሎም ገሊጾም ኣለው ተፃዋቲ ጋንታ ማንቸስተር ዩናይትድ ዝኾነ ሜሰን ማውንት ካብ ጉድኣት ተመሊሱ ሕዚ ናብ ልምምድ መምላሱ ንጋንታ ማንቸስተር ዩናይትድ ዘሐጉስ ዜና ኮይኑ ተረኺቡሎ ሜሰን ማውንት ድሕሪ ናይ ኣዋርሕ መጉዳእቲ እዩ ድማ ናብ ሜዳ ክምለስ ኪኢሉ ዘሎ ሰሙናዊ ብሉፃት ተጫወቲ ቻምፒየንስ ሊግ አውሮፓ ዕላው ኮይኖም ኣለው በዚ መሰረት ካብ በረኛ እስካብ መጥቃዕ እዞም ዝስዕቡ ተጫወቲ ዕላው ኮይኖም ኣለው ኣብ ሓላው ውልዳት ተጫወቲ ጋንታ አትሌቲኮ ማድሪድ ዝኾነ ኦብላክ እንትመረፅ ኣብ ተኸላኸልቲ ድማ ዛፓኮስታ ካብ ጋንታ አትላንታ ጆርቱፍት ካብ ጋንታ ቦዴ ግሊምት ቴፕሶባ ካብ ጋንታ ባየር ሊቨርኩሰን ማኪኒ ካብ ጋንታ ጁቬንቱስ ክኾኑ ክኢሎም ኣለው ኣብ ማእኸል ድማ ሸዋሜኒ ካብ ጋንታ ሪያል ማድሪድ ቶናሊ ካብ ጋንታ ኒውካስትል ካቫራስኬሊያ ካብ ጋንታ PSG ከምኡ ድማ ኦጌይ ካብ ጋንታ
ቦዶ ግሊምት ኮይኖም ኣለዉ ኣብ ምጥቃዕ መስመር ድማ ኦሲሜን ካብ ጋንታ ጋላታሳራይ ከምኡ ድማ ሶርሎዝ ካብ ጋንታ አትሌቲኮ ማድሪድ ክኾኑ ኣለዉ እዚ ኣሰላለፋ ድማ 4-4-2 ክኾን ኪሎ ኣሎ ስፔናዊት ጋንታ ባርሴሎና ነተፃዋቲ ጋንታ ፒኤስጂ ዝኾነ ባርኮላ ብ70 ሚልዮን ፓውንድ ንምፍራም ኣብ ርብርብ ከም ዘለው ተሓቢሩ ጋንታ ባርሴሎና ብተመሳሳሊ ነበር ተፃዋቲ ጋንታ ማንቸስተር ዩናይትድ ራሽፎርድ ብቀዋምነት ንምፍራም እናተንቀሳቀሱ ከም ዝርከቡ ተሓቢሩ ጋንታ ማንቸስተር ዩናይትድ ግን ካብ 30 ሚልዮን ፓውንድ ንታሕቲ ከም ዘይትጠልብን እዚ እንተዘይኮይኑ ድማ እቲ ተጫዋቲኣ ናብ ስብስባ ከም ትምልሶን ሓቢራላ ጋንታ ማንቸስተር ዩናይትድ ካብ ጋንታ ባርሴሎና ከወፃና ፎዴ ዲያሎ ኣብ 12 ዓመቱ ኮኸብ ጎላግቢ ላማሲያ ኮንኪድሎ እዚ ድማ ካብ ላሚኒ ያማልን አንሲ ፋቱን ብዕድመ እቲ ዝነኣሰ ተፃዋቲ ኮይኑ ከሳኽዖ ኪኢልሎ እቲ ካሊእ ዓብይ ሓበሬታ ድማ ሴነ ላመንስ ኣብ ፕሪሚየር ሊግ ዝለዓለ ጎል ከየቁጠሩ ዝገበረ ተፃዋቲ ክኾን ኪኢልሎ ሴነ ላመንስ 5.6 ጎላት ወይ ድማ ኣስታት 6 ጎል ኣብ ሕድሕድ ጨዋታ ብምድሓን ይፍለጥ ሴነ ላመንስ እቲ ካሊእ ሓበሬታ ድማ ጀርሚ ዶኮ ካብ ዝነበሮ ጉድኣት ኣገጊሙ ናብ ትሬኒንግ ክምለስ ኪኢልሎ በኣንጻሩ ተጫዋቲ ጋንታ ሊቨርፑል ፍሎሪያን ቨርስ ድማ ብጉድኣት ካብ ሊቨርፑል ንብዙሕ ሰሙናት ክርሕቕ ከም ዝኽእል ተሓቢሩሎ ኣብ መጨረሻ ድማ መስሓቕ ሓበሬታ ከካፍለኩም እየ ኣዳምፁኒ ኣብ ሊግ ብራዚል ዝጫወት ተጫዋቲ ዴሪክሰን ፍቅረኛኡ ብሰንበት ኣብ ስታድየም ተረኺቡ ቀለበት ኣሲርላ ነይሩ ብረውዕ ድማ ተፈላሊና ዝብል ሓበሬታ ኣብ ኢንስታግራም ገጹ ክርቀብ ብምኻሉ ብብዙሓት እናተስሓቀ ይርከብ ናሎማዓንቲ ሓበሬታታትና ነዚኦም ይመስሉ ነይሮም ፕሮግራሙና ከም ዝምችእኩም ኣይንጠራጠርን ሰብስክራይብ ምግባር ከይትርሱ ቻው ቻው ሰሰናይ ንዓኹም